ሰላም ሰላም ኩሉ ኹርና ዓድ ዓለም ኩምኩም ናይዛ ቻነል ተኸታተልቲ ከመይ ኣለኹም ከመይ ትኾኑ ኣብ ሂወትኩም ሙሉእ ጥዕና ኣብ ስራሕኹም ዓወትን ኣሳልጦን እንዳተመነኹ እምበኣርከስ ንሎማዓንቲ ድማ ሓደ ብሉፅ ዝኾነ ነገር ሒዘ መፅአኩም ኣለኹ። እዚ ከዓ ብቐሊል ነገር ኣብ ገዛና ነዳልዎ ነገር እዩ። ክትፈትውዋ ድማ ተስፋ ይገብር። ክሳብ መወዳእታ ክትከታተልዎ ከዓ ብክብሪ ይዕድመኩም። እምበኣርከስ ንዓ ንምስራሕ ዘድልዩና ነገራት ሓደ ትርር ዝበለ ባኮ ግን ከዓ ብቐሊሉ ክንቆርፆ ንኽእል ትርር ኢሉ ግን ረቕቕ ዝበለ ከምኡ ውን መኽደኒ ናይ ፀባ ክኸውን ይኽእል ናይ ማይ ክኸውን ይኽእል ናይ ዝተፈላለየ ነገራት ጌርና ክንሰርሓ ኢና። መኽደን ግን ሓደ ዓይነት ሳይዝ ክኸውን ኣለዎ። ድሕሪኡ እዚ ከምዚ ጌርና ተኸቢልና ንሰርዖ ከይዛና በለና ግን ክንጥንቀቕ ኣለና። መስርዑ ዝሓለወ ትኽ ዝበለ ክኸውን ምእታን ትኽ ከቢልና ንሰርዖ። ብድሕሪኡ እተን ካልአይቲ ንሰርዕ እሱ ከከም ድሌትና ኢና ክንገብሮ ንኽእል። እዚ ሓንቲ ብክልተ መኽደኒ ሰሪሕ እያ ኣለኹ፣ እዚ ሓንቲ ከዓ ብሰለስተ መኽደኒ እየ ሰሪሕ እያ ዘለኹ፣ ብሰለስተ ሪጋ ማለት እየ። ሓንቲ ብክልተ ሪጋ፣ ሓንቲ ከዓ ብሰለስተ ሪጋ ሰሪሕ እያ ኣለኹ። ቅርፂ ስታይል ድሌትና ክንጥቀም ንኽእል ኢና። ትኸቢልና ምስሰራዕናዮ ኣብ ምልግጋብ እቲ ሓንቲ ካልአይቲ ሪጋ ክትምስዕብ ከላ ክንጠንቀቕ ኣለና። እታ ማእከል ዘላ ኣርባዕተ ኣንጎሎን ክኸደልና ክኽእል ፅቡቅ ጌርና ክነላጋግቦ ክንክእል ኣለና። ትኽ ዝበለ እንድሕር ኮይኑ ብጣዕሚ መልክዕ ትህብ። ክንቆርፆ ከለና ግን ልክዕ በታ መኽደኒ ቅርፂ ክንቆርፃ ክንክእል ኣለና። ምክንያቱ ዚግዛግ ዚግዛግ እንዳኾነት ክትከደልና ምእታን ከምዚ ጌርና ምስ ወዳእናዮ ከዓኒ እንተደሊና ሕብሪ ክንለኽያ ንኽእል ኢና። እዚ ሓንቲ ኣነ ሕብሪ ክለኽያየ፣ እዚ ሓንቲ ግን ፃዕዳ ከላብ ኮላ ክገድፋየ። ኣዝያ ፅብቕቲ ኣነ መቸስ ደስ ኢላትኒ። ንዓኹም ከዓ ከምቲ ንዓይ ደስ ዝበልህኒ ደስ ክትብለኩም ተስፋ ይገብር። እዚ ጥቀመሉ ዘለኹ ኣብ ኣክሽን ክንረኽቦ ንኽእል ኢና። ኣዝዩ ሕሱር እዩ። 70 ሳንቲም 79 ሳንቲም እዩ ጌርና ክንውርቓ ንኽእል ኢና፣ ክንኽብላ ንኽእል ኢና። ቀለልቲ ነገራት ኣብ ገዛና ንዳልዎም ወይ ድማ ባዕልኻ ትሰርሖ ነገር ኩሉ ግዜ ደስ እንዳበለካ እዩ ኢኻ ትርዮ። ብጣዕሚ ደስ ኢላትኒ ንዓይ፣ ከምቲ ንዓይ ደስ ዝበልህን ደስ ክትብለኩም። ደስ እንተኢላትኩም ከዓ ናብ ኩሉ ክትባፃሕ ሸር ክትብልዋ ብትሕትና ይዕድመኩም። ስላትልና ኣላ ብጣዕሚ እያ ፅብቕቲ። ከምቲ ኣነ ዝፈተኽዋ ንስኻትኩም ውን ክትፈትውዋ ተስፋ ይገብር። ባዕልኻ ዘዳልኻ ብጣዕሚ ደስ ዝብለካ። ከምዚ ጌርካ ባዕልና ክንዳልዎ ዝደለናዮ ነገር ዝደለናዮ ቅርፅታት እንዳገበርና ከዓ ባዕልና ክንሰርሕ ንፈትን። እዚኣ ከዓ ታብ ክልተ ሪጋ ዝሰራሕኽዋ ዝበልኩኹም እያ። ሕጂ መንጠልጠሉ ከዳልወላ እየ። Thank you.
እዚ ኣኸዓ ልክዕ ከም ሓፍታ በዚ ጌርና ጫፍጫፋ ንሽልማ ማለት እዩ። እቶም ናይ ዚ ቻነለይ ተኸታተልቲ እትገብሩለይ ሞራል ካብ ልቢ እየ ዘመስግነኩም። እቶም ነዛ ቻነለይ ሓደሽቲ ዝኾንኩም ከዓኒ ሳብስክራይብ ምግባር ከተተባብዑኒ ብትሕትና ይላበበኩም። ይቐኒየለይ ሰላም መዓልቲ። ኣብ ካልእ ቪድዮ ክሳብ ንራኸብ ሰላም ቅነ። ሸር ላይክ ኮመንት ሳብስክራይብ ኣይትረስዒ ኢኹም ያው